ሰላም ከመይ ተምሲ ክብራ ሰማዕትና በሃርሜኒ ሚድያ ንሎም ረብዕ 31 ጥሪ ዝተዳለዉ ሓፀርቲ እዋናዊ ዜናታት ተሰዒብና ክነቕርበልኩም ኢና ንምክትታልኩም እናዓደምና ቀንዲ ነጥብታቶም ክንቕድም ንምድሪ ቤት ክሽንን ዓይኒ ምድርን ኣዝዩ ዝምረፅ ፁር ብምነበረድ ኣብ ቦታታት ስራሕ ከስዕቦ ዝኽእል ስጋታት ድሕነት ክምርመር ማሕበራትን ክኢላታትን ጥዕና ሽወደን ምፅውዖም ሾደን بعمتاو درجة هجرة ورديت تحت الناس بالشو نازل صنح درجة تحت مبالهم لعلي حدا شودن وين سنة طبابين درفتن حبرت فنا أوروبا إسرائيل أبتي أبزمت سجيز كايرو دردر في روفيجين كتقلل زصوع دبدابة كتامم منبرم كمون أبوان حرسي هرمات لبي الدم كتتال أب حدث استولده صنات نزفت رحمام حنقول بعابي وكم زنكيو أب فنلاند زتخايد السفيح مصنعة متلالون كالوطن زيناتات حزنا لكم قريبنا لنا نمكتالكم دقيبنا نعدمنا حجي بغطتها نابزر زراتو ንምድር ቤት ክሽነን ዓይኒ ምድር ናዝዩ ዝምረፅ ፅሩብ እምነበረድ ኣብ ቦታታት ስራሕ ከስዕቦ ዝኽእል ስጋታት ድሕነት ክምርመር ማሕበራትን ክኢላታትን ጥዕና ሽወደን ይፅውዕ ኣለዉ እዚ ፅሩብ ኣእማን ኣብ ስራሕ ምንፃፍ ምድሪ ቤትን ካልእ ክፋላት ክሽነን ምስ ዝነጥፉ ኣውስትራልያውያን ኣብ ዝተረኣየ ሕማም ሲሊኮሲስ ዝተኣሳሰር ምዃኑ ተረጋጊፁ እኳ እንተነበረ ኣብ ሽወደን ምስ ስራሕ ዝተኣሳሰር ናይ ሲሊኮሲስ ተርእዮ ኣይተረኽበን ሰባት ምሕማሞም ዝበፃሕናዮ ፀብፃብ እኳ እንተዘይብልና እዚ ጨሪሱ ስጋት ኣይኮነና ብዝብል መደምደምታዊ ጌጋ ክንፍፅም ኣይንደልን ኢና ከምዚ ዓይነት መደምደምታ ምብፃሕ መብዛሕትኡ ግዜ ናብ ከቢድ ጌጋ ከም ዝመርሕ ካብ ታሪክ ዝተረኣየ ይመስለኒ ክትብል ኣብ ኢንስቲትዩት ካሮሊንስካ ፕሮፌሰርን ነባር ዶክተር ሞያውን ከባቢውን ጥዕና ማርያ ኣልቢን ኣተሓሳሲባ ኣላ شودن ኣብ ዓመታዊ ደረጃ ህጉራዊ ርዲኢት ተሓታትነት ብልሹና ዘፀንሓ ደረጃ ትሕት ምባሉ ተገሊጹ ተማዕከኒ ኣብ መላእ ዓለም ብዛዕባ ዝርአ ዘሎ ብልሹና መንግስታዊ ጽላት ሓፈሻዊ ዝርዝር ዝህብ እዩ ሾደን ካብ 182 ነጥቢ ብምምዝጋባ ካብ ሃገራት ኖርዲክ ካልኣይ ዝተሓተ ደረጃ ሒዛላ ምስ ካልኦት ሃገራት ዓለም ክነጻጸር ከሎ ግን ደረጃ ሾደን ሕጂውን ኣብ ዝለዓለ ደረጃ ከም ዝርከብ ተፈሊጡ ድሕርናይ 10 ዓመታት ደውታ ከተማ ስክለፍትዮ ዕበት ተመዝግባላ ተባሂሉ እቲ መምሕዳር ከተማ ክሳብ 2030 25 ሚእታዊ ዝያዳ ነበርቲ ክህልዋ ብምሕሳብ ምንቅስቓስ ይገብር ኣሎ ካብ ማእከለቲ ከተማ ንደቡብ ሸነኽ ርሕቕ ኢሉ ኣብ ዝርከብ ዓቢ ፋብሪካ ስራሕ ካብ ዝጅምር ንድሓር እቲ ከተማ ዓበይቲ ለውጥታት ተመዝግባላ ብተመሳሳሊ ዜና ካብ ካልኣይ ደረጃ ፕሮግራም ሞያ ዝተመረቑ መንስያት ኣብ ዕዳጋ ሽቕለት ሾደን ኣዝዮም ተደለይቲ ይኾኑ ምህላዎም ጸብጻብ ትካል ስራሕቲ ኮንፌደሬሽን ሾደን ገሊጹ ኣሎ ልዕሊ 1,000 ሾደናውያን ስነ ጥበባውያንን ደረፍትን ሕብረት ፈና ኣውሮጳ ንእስራኤል ኣብቲ ኣብ ዝመጽእ ግዜ ክካየድ ተወጢኑ ዘሎ ውድድር ደርፊ ዩሮቪዥን ክትግልል ዝጽውዕ ደብዳቤ ክታመም ኣንቢሮም እቲ መደብ ኣብ ደቡባዊ ሾደን ከተማ ማልም ዝመጽእ ጉንበት ክካየድ መደብ ተታሒዙ ኣሎ ኣቐዲሞም ኣብ ዩሮቪዥን ብምውድዳር ዓብዪ ዝና ዝረኸቡ ከምኒ ኤሪክ ሰዓደን ማሌና ኤርማንን ዝኣመሰሉ ሾደናውያን ዝርከበዮም ስነ ጥበባውያን ኣብ ዝሓለፈ ዓመታት ንሩስያን ቤላሩስን ካብቲ ውድድር ክእልያ ጎስጓስ ምግባሮም ዝፍለጥ እዩ ብተመሳሰሊ ዜና ኣስታት 300 ኖርዌጃውያን ደረፍትን ሙዚቀኛታትን እስራኤል ካብ ናይ ሎም ዓመት ውድድር ደርፊ ዩሮቪዥን ክትእገድ ዝፅውዕ ጥርዓን ምፍራሞም ተገሊጹ እስራኤል ኣብ ዝሓለፈ 3 ዋርሕ ኣብ ልዕሊ ቃዛ ብዘካየደቶ መጥቃዕቲ ልዕሊ 20,000 ሲቪላት ምሟቶም ዝተፈላለያ ማዕከናት ዜና ጸብጺበን ኣለዋ በዚ ድማ ሕብረት ፈና ኣውሮጳ ኢቢዩ እስራኤል ነዚ ጃምላዊ መቕተልቲ ሲቪላውያን ደው ንኸተብሎ ፀቕጢ ክገብር ይፅውዕ ኣለዉ ንሕና እዚ ክኸውን ፀቕጢ ኣብ ክንዲ ንገብር ኤንኣርኬ ባዕሉ ዝያዳ ሓላፍነት እንተዝወስድ ምመረፅኩ ክትብል ሓንቲ ካብዘን ነዚ ጥርዓን ዝፀውዓ ማርቴ ቫሌ ንክፍሊ ዜና ትፈነወ ብዓርቢ ኣብ ዝሃበቶ ሓበሬታ ገሊጻ ነቲ ጥርዓን ካብ ዝፈርሙ ማይ ስነ ጥበባውያን ኣውሮራን ሞሪ ቦይን ይርከቦም ኤንኣርኬን ኢቢዩን ግና ዩሮቪዥን ኣብ ፖለቲካዊ ጉዳያት እንተዚኣቱ ከም ዝመርፁ እዮም ዝገልጹ እንተኾነ ግና እቲ ጥርዓን ሩስያ ብ2022 ንዩክሬን ምስ ወረረት ብተመሳሳሊ ኣገባብ ካብቲ ውድድር ክትእል ተገይራ ምንባራ እዚ ጉዳይ ከዓ ኣብ እስራኤል በፂሑ ክቕየር ከም ዘይክእል እቶም ስነ ጥበባውያን ሞጊቶም ኣለዉ እዚ ድማ ንኢቢዩ ብገበን ድርብ መዐየሪታት ዘሕትቶ እዩ ትብል ቫሌ እስራኤል መዓልታዊ ሓያሎ ኣማይት ህፃናት ትቐትለሉ ኣብ ዘላትሉ ብዝሕጂ እዋን ዩሮቪዥን ናይ ዘተን ምስ መዓን መድረኺ ምባል ዳኣላ እዩ ክትብል ቫሌ ንኤንኣርኬ ገሊጻ ኣላ
ፊንላንድን አይስላንድን ዝርከበን ሃገራት ኖርዲክን እስራኤል ኣብ ዝሓለፈ ዓመት ኣብ ዝተኻየዱ ውድድር ድሕሪ ምዕዋታ ሽወደና ብተንግዶና ኢሎም ዓመት ውድድር ዩሮቪዥን ከይትሳተፍ ፀቕጢ ይገብራ ኣለዋ ብመሰረት ፀብጻብ ኖርዌይ ኒውስ ምስ ሃርሜኒ ሚድያ ከም ዘለኹም ክብራ ሰማዕትና ኣብ መወዳእታ ኣብ እዋን ሕርሲ ህርመት ልቢ ኣደ ምክትታል ኣብ ሓደስቲ ዝተወልዱ ህፃናት ንዝፍጠር ሕማም ሓንጎል ብዓብዩ ከም ዝንክዮ ኣብ ፊንላንድ ዝተኻየደ ሰፊሕ መፅናዕቲ ተረጋጊጹ ዝርኽበት ነቲ ብሰፊሑ ዝሰፈነ ምክትታል ህርመት ልቢ ድቂ እኹል እዩ ዝብል ሓሳብ ዝፈታቶም ኮይኑ ሓደ ግዜ ህርመት ልቢ ኣደ ተመሳሳሊ ምክትታል እንተዘይተገይሩሉ ድቂ ብሕፅረት ኦክሲጅን ክጉዳይ ይኽእል እዩ ክብል እቲ መፅናዕቲ ጠሊሉሉ እዚ ብጉጅለ መፅናዕቲ ዩኒቨርሲቲ ሄልሲንኪን ዩኒቨርሲቲ ኤችዩን ዝተኻየደ ዳሳስ ኣብ ውሩይ ኣሜሪካዊ መጽሔት ጆርናል ኦፍ ኣብስቴትሪክስ ኤንድ ጄኔኮሎጂ ተሓቲሙሎ እዚ ዳታቤዝ ካብ 2005 ክሳብ 2023 ኣብ ከባቢ ኤችዩኤስ ካብ ዝርከባ ሆስፒታላት ካብ ዝተረኽቦ ኣስታት 214,000 ናይ ህፁፅዋን ሕክምናዊ ሓበሬታታት ብምትንታን ዝተዳለወ ብምዃኑ ዛጌት ካብ እተሓትሙ ዳሳሳት ብዓይነቱ ትዛዓበየ ዳታቤዝ ገይርዎ ኣሎ بمسرة خمس سمع مغلاصم باركورا سمعتنا نلوم ربع سلاسان حدا طري بهارميني ميديا استدالو زيناتات زوم كساب حجي كتكاتاتلوم صنحكم يم مسانا بمصنحكم ازيننا مسكنا بزن سنابتكم سلام